ኣይክእሎን እየ። ገምበል ሓወይ ንዓ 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 ንዓ። ብዙሕ ንብርሀት ሂቡ፣ ብዙሕ ንኻልኦት ሂቡ፣ ዜማታትን ደርፍታት ብዙሕ ንበዓል ፋጥና፣ ንበዓል ወዲ ዓብደላ። ኣቲ ጅግና ፈርያት ባሕሪ ዝቕናትኪ ወሊድኪ ጀጋንዮም ደቂ ተሰይፎም እዮም ከድሕኑ ንዓኺ። ኣቲ ጅግና ፈርያት ባሕሪ ዝቕናትኪ ወሊድኪ ጀጋንዮም ደቂ ተሰይፎም እዮም ከድሕኑ ንዓኺ። ሓረግልዕ ሳላ ዝተጻሕለ፣ ናብ ዓረርብ ሳላ ዝተጻሕለ። እዚ ናይ ብርጌድ ክእለት ቀንዲ ኣብቲ ኣወጻጽኣ ናይ ዜማታት ብርጌድ ሽዑ ዝለዓለ ተራ ነይሩ። ወርቂ ኮይኑ መጋር ሓዊ ዝሓለፈ ተፈተነ ብኹሉ ጎድኑ ዝደልደለ ዓረ መንነቱ ዘመስከረ። ወይኖ፣ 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 ወይኖ። ስለዚ ኣነ ካብ 85 ንደሓር ስጋብ ነጻነት ዝበዝሕ ዜማታት ዝተወሰና ዜማታት እየን፣ ናይ ውልቀ ሰባት ናይ ካልኦት እየን እምበር፣ እቲ ዝበዝሕ 90 ሚእታዊት ናይ ብርጌድ ናይ ካልእ ኣነ ብዙሕ ኣይፈልጥን። ሰቲ ተነስኒሱ ጋማ ክኽዳድኒ ክዳን ክግበር ኣንቲ ሓላል መሬት ደላይት ናጽነት። ሰላም፣ ከመይ ቀኒኹም? ኣብ ርሑቕ ቀረባን ኣብ ኩሉ ኩርናዓት ዓለም ተዘርጊሕኩም ትርከቡ ክቡራትን ክቡራን ተኸታተልትና፣ ከመይ ቀኒኹም? ንሎሚ ዓዲምናልኩም ዘለና ጋሻ ከዕልለናን ዝያዳ ንሓቶ ሕቶታት ድማ ክምልሰልና ፍቓደኛ ኮይኑ ዘሎ፣ ዝያዳ እኳ በታ ብርጌድ እትብል ሳጓ ኢኹም ትፈልጥዎ፣ ተስፋልደት ክቡርዝጊ እዩ ዝበሃል። ክሳብ ፍጻሜ ክትከታተሉና እንዳዓደምና፣ ዘለኩም ርእይቶታት፣ ሓሳባት፣ ከምኡውን ክውሰኽ ይኽእል እዩ እትብልዎ ድማ ኣብቲ ናይ ኮመንት ሴክሽን ክትገድፉልና ብኽብሪ ንዕድመኩም። ናብቲ ዕላል ከስግረኩም እየ። መጀመርያ ብርጌድ ንሓተካ ሕቶታት ክትምልሰልና ፍቓደኛ ኮይንካ ምምጻእካ ኣዚና ኢና ነመስግነካ። ዳርጋ ኩሉ እቲ ሕቶታትና ምስ ገድልን መስገደሉን ዝተኣሳሰር እዩ። እቲ ህይወትካ እውን ምስኡ ዝተኣሳሰር ስለ ዝኾነ፣ ቅድሚኡ ግን ብርጌድ መን እዩ ክንላለዮ እስኪ። መጀመርያ ነዚ ከምዚ ዓይነት ኣቀባብላን ብኸምዚ ግዜኹም ኣጥፊእኩም ክንድዚ ንብረት ኣምጺእኩም ንዓይ ከምዚ ጌርኩም ንእሽተይ ክሕግዝ ኢልኩም ምምጻእኩም ምስጋናይ ወሰን የብሉን። ስለዚ ቀንለይ ብጣዕሚ። መን እዩ ብርጌድ? ተስፋልደት ክብርዝጊ እበሃል። ኣብ ሕምብርቲ ተወሊደ ዓብየ። ሕጂ ኸኣ ገድሊ ነይረ፣ ድሕሪ ሕጂ ኸኣ ኣብ ኣሜሪካ እቕመጥ ኣለኹ። ዝያዳ ነታ ሽምካ ዓብሊላ ዘላ ብርጌድ ትብል ሳጓኻ እያ እሞ፣ ካበይ ዝተበገሰት እያ? መብርሂ ክኾነና፣ ኣነ እውን ስለ ዘይፈልጣ። ኣታ እዚኣ ሕቶ እዚኣ ዝገርመካ ዳርጋ ዕድመይ ምሉእ ተሓቲተላ እየ። ሎመዓልቲ ክምልሳ እየ። ኣነ ምስ መሊስካያ ትፈልጥን ኢኻ? መሊሰያ ኣይፈልጥን እየ። እንታይ እዩ መሲልኩም፣ ገና ኣነ ብንእሽተይ ከለኹ መጀመርያ ኲናት ኣብ ከረን ኣብ 77 እየ ኣትየ። ሕጂ ከረን ኣቲና መጀመርያ፣ ውግእ ብምሸት ተፈቲኑ፣ ዳሕራይ ንጽብ ብቐትሪ እተው ተባሂሉ፣ ብቐትሪ ብብሎኮ ብእንዳ ወረቐት ኢና ኣቲና፣ ውሽጢ ውዒልና። ኣብ ውሽጢ ከተማ ኣብ ከባቢ እንዳ ፓድሬ ኣብኡ ውዒልና። ጸላኢ ኸኣ ኣብ ፎርቶ ቤት ትምህርቲ ዋልድ ገለመለ ሸነኽ ምዕራብ ናይ ከረን ነይሩ። ሕጂ ንሕና ብርጌድና፣ ብኡ ብምብራቕ መብዛሕትኡ ኣቲና፣ ናንዳ 70 ብታሕቲ ማከላሲ ገይሮም እዮም ኣትዮም፣ ከምዚ ሕጂ ዝዝክሮ። ኣብ መንጎ ምትሕውዋስ ምስ ኮነ ንዓይ ምሩኽ፣ ሓደ ምሩኽ ዝሓዝናዮ ነይሩ። ዘገርም ኤርትራዊ ኸኣ እዩ፣ ኮማንዲስ ይመስለኒ እቲ ሰብኣይ። ሕጂ ኣነ ንእሽተይ ስለ ዝኾንኩ ሓዞ ኢሎምኒ፣ ሓዞ ሓልዎ ማለት እዩ። ክንዲ ገለ ዝኾን ሰብኣይሲ ደሓን። ሕጂ ካልኣይ ከኣ ከምኡ ምሩኽ ዝሓዘ መጺኡ። ሕጂ ክልተ ሰለስተ እንዳኾኑ እንዳተኣከቡ መጺኦም። ሕጂ እታ ኣሃዱና በዚ ከላ ናብዚ ዝኸዱ መሲሉኒ ኣነ ጠፊኤ ኣብቲ ኲናት። ጠፊኤ፣ ሕጂ ናበይ ገጸ ኸይደ? ኣነ ማለት ሰ ናብቲ ንጥንቁላሓስ ገጹ ዘብል ኣብኡ ከይደ። ንሳቶም ግን ንመጋርሒ ገጹ እታ ናህና ሓይሊ ናብ ገጻ ከይዳ ማለት እዩ። ጀሪኦም ደይናትና ማለት ሰብ ብቕዓት የድልየካ እዩ፣ ግዜ የድልየካ እዩ፣ ሙሉእ ተጋዳላይ ክትከውን ክትስራሕ ኣለካ ማለት እዩ። ሕጂ ጠፊአ መሲ ሕጂ በቃ ፀሓይ ዓሪባ ማይክሮፎን ገይሮም ዘን ናይ ሃለው ሕጂ ቴታ ገይሮም ዘሩ ንውፅእ ከፍ ተጋዳላይ ኣብ ቦትኡ ገባር ከይወፅእ ገለ ብሎ። ኣነ ካብ ምስቶም ኣብኡ ዘሎ ይፈልጦም ኣይብሎም ደይ ደቂ ኣሃዲ ኣብቲ ብርጌድ ዝበሃል መዓስከር ነይሩ። ኣብኡ ኮፍ ኢለ። ደልዮም፣ ክልተ ተጋደልቲ ካብ ኣሃድና ደልዩኒ፣ ደልዮምኒ መፂኦም ረኺቦምኒ ማለት እዩ። ብኣ ገይሮም እታ ብርጌድ ኣጥቢቖምለይ ንዓይ። ኣብታ ቦታ ስለ እታ ስለ ዝተረኸብኩ ፅብይቲ ብርጌድ ብሎ ኣይከፍኣትንን፣ እንታይ እሞ። ሽምካ ግን ዓብላት ኣላ። ተስፋ ልደት ዝፈልጠካ ኣሎ? ተስፋ ልደት ክቡር ዝጊ ሙሉእ ሽምካ ምዃኑ? ብዙሕ ኣይኮነን፣ ብዙሕ ኣይኮነን። ንስኻ ኸኣ ናይ ደይ ምፍላጦም እንተለኻ፣ ኣነ እምበር ተስፋ ልደት ክብል ከለዉ ብዙሕ ሓደ ሓደ ግዜ ይሓልፋ እየ። እዛ ደይ ምሻለካ ኣብ ዝቐረበ እዋን ከ ንበር ቀደም ብዙሕ ሓልፋ። ኣብ ክልተ ኣብ ሰለስተ ምጽዋዕ ትሰምዕ ማለት እዩ። ምኽንያቱ፣ ምስቲ ኣብ ገድሊ ወፂኣ ሳጓ ኣብ ገድልኻ መብዛሕትኡ ንሽምካ እየ ትኾይ። ትኾይ፣ ያ። ንሱ ከምኡ ስለ ዝኾነ እዩ መስለኒ። ጽቡቕ፣ ሕራይ። ብርጌድ ምናልባት ክለዓል ከሎ ኩሉ ግዜ ብዘይ ክራር ርኢናዮ ኣይንፈልጥን ኢና። ብዘይ ተስፋ ክራር። ልደት ክራርን ጥቡቕ ምትእስሳር እዩ ዘለዎም እሞ፣ መዓስ ኢኻ ክራር መሊኽካያ? ክሳብ ሕጂ እውን ምሳኻ እያ ዘላ እሞ፣ ምስ ክራር ዘለካ ፍቕሪ ኣለና? ክራር ኣብ ገዛ እዩ። ኣብ ዓዲ ሓደ ሓወቦይ ተኽለማርያም ዝበሃል ኣሎ። ክራር ኣላቶ ነይራቶ ሽዑ ማለት እዩ። ሓድሽ መርዓዊ እዩ። ሓደ ቆልዓ ገለ እዩ። ሓንቲ ቆልዓ እዩ ወሊዱ። ሰበይቱ ኸኣ ጽርሃ ትበሃል፣ ብጣዕሚ ዝፈትዋ ሰይቲ ሓቦ እያ። መይታ ነብሰ እያ ሕጂ። ሓደ ክልተ ክራር ከኣ ትወቅዕ እሳ። ሕጂ ኣነ ከምዚ ንእሽተይ ምስኦም ንዖም እየ ድላ ማይ ኣምጽእ ገለመለ ገለመለ ብዙሕ ምስኦም ዳርጋ። ሕጂ እታ ክራር በቃ ትም ኢለ ይገድፋ ይወቅዕ ይወቅዕ ክኢለያ። ወዲ 12 ዓመት ከለኹ ኢለያ። ክኢለያ በቃ ኣትየ ሽዑ ኣብ ማለት ሙዚቃስ ከመይ ጌርካ እዩ? I don't know፣ ነይርኒ ድዩ ተፈጥሮ ኣይነበረን ኣይፈልጥን እየ፣ ንዓያቶም ኣነ ግን ክራር ሓደ ክልተ ደርፊ ናይ ቀደም ከጽንዕ ጀሚረ፣ ደርፊ ይወቅዕ ገለ በለ። ኦኬ። 12 ዓመት እዩ። ብጣዕሚ ኢኻ ንእሽተይ ነይርካ። እዋ። ዳርጋ እታ ብርጌድ ትብል ድሕሪ ክንደይ እዋን እዩ ዝምልሳ ዘላ ሕጂ? እዋ። ኣብዚ ዝገበሮ ቃለ መጠይቓት ብርጌድ ትብል ተሓቲቱ ከይመለሰ እዩ ዝሓልፍ ነይሩ። እዋ። ሎሚ ግን እታ ምስጢር ረኺብና ኣለና እሞ ሰማዕትና ኸኣ ተኸታተልና ካብ ሎሚ ክፈልጥዋ ማለት እዩ። ነቶም ኣረ ኩሎም፣ ብርጌድ፣ እ? ነቶም ኩሎም ዝሓተትኩምኒ ኸኣ ኣይትሓዙለይ፣ ብክላስ ክትወስድዋ ኢኹም ገለ በለ ብለኩም ነይረ፣ እዚኣ እያ። ትቕየር ነገር የለን። ኣረ ብርጌድ፣ ናብ ወዲ 12 ዓመት ከለኻ እየ ክመልሰካ። ኣብ ዓድኻ ሕምብርቲ ዝዓበኻሉ እንከለኻ ኣብ ሓደ ጓይላ፣ ተጻውት ነርካ። ኣብቲ እዋን እቲ፣ ተጋደልቲ ህዝባዊ ግንባር ሓርነት ኤርትራን ተጋደልቲ፣ ህዝባዊ ሓይልታት ተጋድሎ ሓርነት። ተጋድሎ ሓርነትን ተጋድሎ ሓርነትን ተጋደልቲ ህዝባዊ ግንባርን ኣብ ዝነበሩሉ ቦታ ኢኻ ነርካ። ኣብቲ እዋን፣ ክራር እናጻወትካ ከለኻ ኣብ ሓደ ጓይላ ብሰንኪ፣ ዘምጻእካያ ወይ ዝደረፍካያ ደርፊ፣ ዳርጋ ክልቲኦም ናብ ውግእ ሕድሕድ ዝዓይነቱ፣ ባእሲኦም ኣትዮም ብሰንክኻ እሞ እቲ እዋን እቲ ብኸመይ ትዝክሮ? እንታይ መሲልካ ዳሕራይ እዚ ኣብ 75 እዩ። ኣነ ዳርጋ ወዲ 15 ማለት እዩ። 15 ኣትየ። ሕጂ ኣብቲ እዋን እቲ ፖለቲካ ናይ ኤርትራ ኣብ ክልተ ዝውድባት ህዝባዊ ሓይልታትን ተጋድሎ ሓርነትን ዳርጋ ብዙሕ ውግእ ሓደ ንሰብ ምንጋር ኣየድልን ህዝቢ ኤርትራ ካብቲ ሓደ ጸሊም ታሪኽና እዩ። ኣነ ሕጂ መጀመርያ ኣብ 75 ሽዑ እቶም ጀማሂር ናህና ናይ ህዝባዊ ሓይልታት ስለ ዝመጹ ንዓና ተምሃሮ ኢሎም ቆልዑ እቲ ቤት ትምህርቲ ስለ ዝተዓጽወ ናብኡ የምህሩና ገለ ሕጂ እቶም ናይ ተጋድሎ ሓርነት ከኣ ክጻረሩና ጀሚሮም ንዓና ማለት እዩ። እቲ ሕጂ ከመይ እቲ ብዙሕ ፖለቲካ ኣይንፈልጥ ኢና ግን ይጸልወካ ማለት እዩ። ሕጂ ኣነ ክራር ስለ ዝወቅዕ ኣብ ትም ኢሎም ከምዚ መደብ ብርኽ ደለየ ገለ መለ እንዳ መርዓውቲ ገለ ወቀና ኢሎም ኣጋጣሚ ገረመስቀል ወዲ ቀሺ ባህልቢ ዝበሃል፣ ወዲ ቀሺ ስብሃቱ ዝበሃል እዩ ዝምርዖ ነይሩ። ናይ ህዝባዊ ሓይልታት ተጋዳላይ እዩ። ይምርዖ ነይሩ መጺኡ። ሓንቲ ሓይሊ ናይ ህዝባዊ ሓይልታት ኣብቲ ደንበ ናቶም ኣብ ስግሮም። ሓንቲ ቦጦሎኒ ናይ ጀብሃ በዚ ታሕቲ ቀረባ እዩ። ሕጂ ጓይላ ጻኢ፣ በቃ ሕጂ ሓንቲ ደርፊ ነይራ ተጋዳላይ ዓማ ገለመለ ትብል። ኣነ ይርድኣንን እዩ። ማለት ቁሩብ እፈልጦ እየ፣ ግን ክስታይ ኣይኮንኩን። ኣርቂቐ ፖለቲካ ተረዲኤ ገለ ኣይኮነን። ግን ከም ጸግዒ ተኾይኑ እቲኦም ስለ ዝምህሩኒ፣ ምስኦም ስለ ዘለኹ፣ ምስ በዓል ብስራት ገለ ጀማሂር ከም ጸግዒ ምስ ህዝባዊ ሓይልታት እየ ማለት እዩ። ሕጂ እቶም ተጋደልቲ ናይ ህዝባዊ ሓይልታት ድረፋ፣ ድረፋ ነዚኣ ኢሎም ምሳይ ደርፉ። ሕጂ ደሪፈ ምስኦም ተጋዳላይ ዓማ ገለመለ ኢለ ደሪፈ ማለት እዩ። ዓማ ትብል ኢልካ ጀብሃ መጹ። ሓቆም እዮም እኳ ሓደ ነገር ማለት እዩ። ብረት በቃ ዓምር ኮይኑ ኣብቲ ደንበ ከምዚ ኢሎም እቶም ናይ ህዝባዊ ሓይልታት በዚ ብምልኦም ብረቶም ሒዞም እዚኦም ካብ እዚ በቃ ኣምጻ ኢሎም። ሕጂ እታ ክራር ግዳይ ገይራህና ኣይ ከምዚ በቃ። ሕጂ መራሕ ቦጦሎኒ ሓደ ትግሬ ይመስለኒ ወይ ሳሆ ንዓ ኢሉ በዚኣ ሒዙኒ በቃ ኣብቲ ልጊሶም። ሕጂ ቆይቋ ምስኦም ጀሚሮም ብረት እቶም ናህና እወ ሕጂ እሞ ገለመለ ኮይኑ ህኮት ሕጂ መንጎ ጠፊኦም እኳ ተኹሲ ተላዕለ። ደሓር ኦኬ ኦኬ ኢሉ ምስ ዝሓለ ንዓይ እዚ ቆልዓ ኢሎም ገዲፎም ኣብ መወዳእታ ማለት እዩ። ኣብ ሽግር ኣትየ ነይረ፣ ምክንያቱ ብዙሕ ሕንሕኑለይ ነይሮም እቶም ተጋደልቲ። ሓቆም እዮም ከዓ ብረት የብለይ ገለመለ ክፀርፎም ከለኹስ ሕማቕ እዩ። ብኡ ዝቐጸለ እንታይ ኣትዩና ኣነ ሕጂ ክሪኦ ከለኹ ኣብቲ እዋን እቲ ናይ ዕርቂ ሽማግለ ተባሂሉ በዓል መምህር ገብረ ክርስቶስ ዝበሃል በዓል ዓዲ ገብራይ እሱ ሽማግለ ዘለዎ ዳሕራይ ኣብ ወርሓሲ ጠንቂ ምጽኤኻ እዚ ሰብኣይ እዚ ኢሎሞ ሲ እቶም ናይ ጀብሃ ጀማሂር ነይሮም ኮ እዚ ጸጥታ ክቕተል ኣለዎ ኢሎም ኣብ እንዳ ሻሂ ክጠፍእ ኣለዎ ነቲ መምህር ገብረ ክርስቶስ ዝበሃል ተሰዊኡ ሕጂ ኣብቲ እንዳ ሻሂ ምስ ብኢድ ህያው ዓርከይ መስኪናይ ተሰዊኡ እዩ። ኮፍ ኢልና ከለናስ እንታይ ገይሩ እዩ ዝቕተል ኢሉ ነቶም ናይ ጀብሃ መምህር ገብረ ክርስቶስ ክዓርቀኩም ኢሉ ላዕልን ታሕትን ዝብል ዘሎ ነገር ኣይጸግብን እየ ማለት እዩ። እንታይ ደልዩ እንታይ ገይሩ እዩ ዝቕተል ተልኮምሲ ንስኻ ኸዓ ሓድሽ ሻዕብያ እሾኽ ሕጂ ደብቁልኻ ዘለዉ ኢሎም ከዓ ንዓይ ሕጂ በቃ ሻሂ ሰቲና ንከይድ እንዳ ሻሂ ነይራ። እዚ ብኢዱ እዚ ዓርከይ ወፂኡ ከይዱ ንስኻ ክንወፅእ ተልና ንስኻ ኺድ ንስኻ ከፈል ኢሎም ሕጂ ንባ ኢሎም ካብኡ እንደገና ንጀማሂር ነጊሩ መፂኣ ሓደ ካብቶም ሓፋሽ ውድባት ግርማይ ወዲ ጎፊለ ዝብሎ ኣሎ ንዓ ብለኒ ኣብቲ ደገ ክንሃድም ማለት እዩ። ኣይክኸድን እየ ኢሎም እንታይ ክገብሩ እዮም ሓቀይ እኮ። ካብኡ ንዓና ኢሎም እንዳ ቀሺ ሳሙኤል ሙሉእ መዓልቲ ተኣሲረ ውዒለ ማለት እዩ። ስለዚ ኣጥቢቐ ፈሊጠ ዘይኮን ግን ካብቲ ሰዓት ግን ከም ሰብ መጠን ኣባል ናይ ህዝባዊ ሓይልታት ኮይነ እየ ማለት እዩ። ብኸምኡ እየ ዝሪኦ። ስለዚ ሙዚቃ ዘምፅኣልካ ጠንቂ ክራር ኣጥፋእካ ዝኾነ ሓደ ሓደ ግዜ ኣብ ዘድልየካ ሓደጋ ይወፅእ የእትወካ እዩ ስነ ጥበብ። ንዓይ እውን ኣእትዩኒ ነይሩ እዩ። ከምዚ እውን ኣሎ ብልዋ። ከምዚ እውን ኣሎ። ክትመርሕ ሓሰብካዮ። እዚ ፖለቲካዊ ጽልዋ እዚ ካበይ መጺኡ? ምክንያቱ ወዲ 12 ዓመት ኢኻ፣ ምስቲ ንኡስ ዕድሜኻ ኣብ ግምት ኣእቲኻ ማለት እዩ። ኖ፣ እቲ 12 ዓመት ቅድሚ ግምት ዕግርግር እዩ። እቲ ፖለቲካ ብፍላይ ኣብዚ ዘለናዮ ከባቢ ዝባን ዝወፅኣሉ ካብ 70፣ ንዓይ ከም ዝርዳእኒ ካብ 74፣ 70፣ መወዳእታ 73፣ 74 ንኣሽቱ ኢና ነርና። ነይሩ ኸውን ርቕቕ ደለ፣ ግን ካብ 74፣ 75፣ 76፣ 3 ዓመት ቅድሚ ምውፀይ ዳርጋ ማዕረ ማዕረ ኢኻ ትብሎ። እቲ ግርጭት፣ ፖለቲካዊ ግርጭት ናይቲ ውድባት ዝነበረ ናይ ጸላኢ ላዕሊ ታሕትን ከዓ ኩሉ ግዜ ዳርጋ ናብራ እዩ ነይሩ ኣብቲ እዋን እቲ። ሕጂ ክትጽሎ ናይ ግድን ኢኻ። ግን ፖለቲካ ከመይ ገይሩ ይሓድረካ? ኩሉ ሰብ ዝወፅእ ፖለቲካ ውሑዳት እዮም። እቶም ፖለቲካ ፈሊጦም ኣብዚ ውድብ እዚ ክስለፍ ዝብል ኣብቲ ቅድም ውሑድ እዩ። እቲ ኢልካ ከጋነን ስለ ዝተባህለ እምበር ከምኡ ኣይኮነን። ሰብ በየን መውፅኢ ረኺቡ እዩ ዝኸይድ። ካብ ኣዴኻ ከመይ ጌርካ መሊእካ ከም ትኸይድ ትሓስብ፣ ካብ ኣቦኻ ትሓስብ፣ ድሓር መሊእካ ትኸይድ። በየን ኣብቲ ዳሕራይ ግዜ እሞ ጸላኢን ንሕና ክንወፅእ ከለና ጸላእን ተጋድሎ ሓርነትን ከይረኸቡና ኢልና ብካልእ መንገዲ ጌርካ ክትወፅእ። ሕጂ እቲ ኩነት ዝነበረ ኣብኡ 74፣ 75 ኣብቲ ዝነበርክዎ ዕድመ ወዲ 14፣ 15 ዓመት ደሓር ኣጋጣሚ ከኣ ኣለዎ። ትምህርቲ ጠጠው ኢሉስ ትምህርቲ ናይ ምሸት ጀሚረ። ሕጂ ትፈላሊ ኢኻ፣ ዝምህረካን ዘይምህረካን፣ ዝጠቕመካን፣ ዋላ ዝምድና ምሳኻ ዝፈጥርን ዘይፈጥርን ይፈላለዩ። ስለዚ ከከም ዓቐኑ ሰባት ዝንባለ የምጽእ። ሕጂ ከምኡ እዩ። እቶም ጀማሂር ጽቡቕ ገይሮም ደሓን ኮይኖም ጸልዮምኒ ነይሮም ማለት እዩ። ኣለዉ ኣዕሩኽተይ ተሰዊኦም ኩሎም፣ በዓል ብኢዱ። ግን ተጸሊኻ ኸኣ ክትቅጽል ዘይክትቅጽል ከኣ እታ ክራር ጸጊማ ትኾን። ባእሲ ጀሚርካ፣ ባእሲ ኩሉ ግዜ እንድሕር ባእሲ ዝበኣሰካ ኮይኑ ዝጠቅም ዘይጠቅም ከኣ ጸግዕኻ ወይ መንድኻ ባህሪ እዩ ክትከይድ ኢኻ። ስለዚ ብኸምኡ ገይረ በቃ ኣብ መወዳእታ ናብ ህዝባዊ ግንባር ኬድካ። ተሲቶ፣ ናብ ህዝባዊ ሓይልታት። ጽልዋ ዘሕደረሉ እዚ ማለት እዩ። እወ። ብሕልሚ ለይቲ ናብ ጎቦታት ሳሕል ተመሊሰ ትብል ደርፊ ኣላትካ። መዓስ ኢኻ ደሪፍካያ? ካብ ሕልምኻ ኸ እንታይ ኢኻ ርኢኻ ኣብ ሕልምኻ? ትማሊ ምሸት ብሕልሚ ለይቲ ሓዲረዮ ሜዳ ክዘሮ ዘኪረዮ ትውክሩ። ኣማራ ናይ ሳሕል ረኺብኒ፣ ድፋዓትኩም ደሓን ኣሎ ኢልኒ። ሓዲረዮ ኩሉ ክዘወሮ፣ ብማዕበል ናይ ሕልሚ እንክኾሎ፣ ብሕልሚ ናይ ለይቲ ድርሳናት ገንጺለ፣ መዛግብ ናይ ጽንዓት ክዞሮ ሓዲረ። በዓል ብርሃን በዓል ኣዘገዳይ ከዕልሉኒ ሓዲሮም እዮም ምሳይ፣ ከዕልሉኒ ሓዲሮም እዮም ምሳይ፣ ከቢድ ዛንትኦም ሰፊሕ ቃላይ። እዛ ብሕልሚ ለይቲ ትበሃል ደርፊ ኣብ ኣሜሪካ ኣብ ዝኸድኩ ኣብ 99 እየ ደሪፈያ። 99 ደሪፈያ። ከባቢ ካልኣይ ወራር ዝነበረሉ እዩ። እንታይ ትስምዓካ እንተልካኒ፣ ዝገርመካ እዛ ሕልሚ እዚኣስ ኩሉ ግዜ እያ ዘላ ምሳይ። እቲ ጸገም ፈታሒ ረኸበትን? ክትፍታሕ ኣይትኽእልን እያ። ምኽንያቱ ገድሊ እንድሕሪ ርኢኻ ብጣዕሚ ስምብራቱ ከቢድ እዩ። ሕጂ ዝገርመና ሓስባ ምስ ትብልካ ገለ ዋላ ደፍ ኣብ ዝኾነ ይኹን ዓለም ክድ ሕጂ ኣብ ኣሜሪካ ከይደ ኣለኹ ሓደ ስራሕ ገለ መለ ክንዲ ኣነ ጻዕዳ ገለ መለ ገልታ ጻዕዳ ትዝ ኢሉ ክሊክ ክገብረካ ብሓንጎልካ ትምለስ። በቃ ትኽእልካ ኣልጌን ትምለስ፣ በዚ ናቕፋ ገለ ትምለስ ትሪኦ ኩሉ። ደቂስካ ከለኻ በቃ ይመጻካ ብር ትብል። ኣብ ዝኾነ ነዊሕ ግዜ ዘይሃስስ ተኮይኑ ንሱ እዩ። ኣነ ኣይርድኣንን እዩ። ሕጂ እንታይ እየ ዝሓስብ፣ ይመጽእ እሞ እቲ ንእሽቶ ፒሮ ጌርና ክመሃር ከሎ ሰብ፣ እቶም ዝሓረሩ ቅጫ ኣብ እምኒ ፋሕፊሕካ እቶም እማን ማዳ ክኾኑ ከለዉ ገለ እዮም ዝረኣዩካ፣ እቶም ሰባት ክሓልፉ፣ እቶም ሕጂ እቶም ገዲፍናዮም ዘለና ማለት እዩ። ስለዚ ኣይከይድን እዩ እቲ ሕልሚ። ስለዚ ንዕኡ ክገልጽ ኢለ፣ እቲ ሕልሚ ከኣ ዝኸይድ ኣይኮነን። ብጣዕሚ ዝኸይድ ኣይኮነን። እዚ ናይ ገድሊ ሕልሚ ብጣዕሚ ክለቀልካ ኣይትሓስብ። ኣብ ድኸትካ ከይድ። ኣነ ዳሕራይ ሰብ ምስ መተ ከማን ረኣየ ኾን ኣነ ይፈልጥን እየ። ዝገርመክ ሓይሉ ብጣዕሚ ሓያል እዩ። ስለዚስ ንኸምኡ እዩ ብሕልሚ ለይቲ ትኸይድ። እቶም ንፋሳት፣ ንፋስ እዩ ዝወስደካ። መብዛሕትኡ ሰባት ብንፋስ ከም ማዕበል ኮይኑ ይመጽኣካ። እቲ ዘይትሪኦ እንታይ እቲ ኢሜጅ ምሽ ኣሎ ይመጽኣካ፣ ይረኣየካ። ንዕኡ እዩ እቲ ስእሊ ይመጽኣካ፣ ንዕኡ ንምባል እዩ። ብጣዕሚ ካብተን ዝፈትወን ደርፈይ እየን ከኣ። ገና ኣብቲ ሕልሚ ኢኻ ዘለኻ ማለት እዩ። ኣይከይድን፣ ዋላ ካልእ ክሓልም ተደለኹ ክሓልም ኣይደለኹ፣ ኣይከኣልኩን። ግን ይመጻካ ማለትሲ ብጋህዲ ይረኣየካኒ፣ ግን ይፈላለ እዩ። ቀትሪ ክስማዓካ ከሎ፣ ለይቲ ዲፕሊ ደቂስካ ከላ ብሕልሚ ክረኣየካ ከሎ ይኸብድ እዩ። ነየናይ ኩነታት ኢኻ ዝያዳ ትዝክር ብሕልምኻ? እቲ ናብራ። ከመይ? ናብራ፣ እቲ ገልጠምጠም። ገልጠምጠም፣ ሓደ በዚ ትኸይድ፣ ሕጂ ይረኣየካ ከምዚ ስታይል። በዚ ትኸይድ ሓንቲ ሓይሊ ኳሕ ይብል። ሙሉእ መዓልቲ ተኹሲ ጥራሕ ትሰምዕ። ኣባኻ ከይከውን ይኽእል እዩ። ንኣብነት ንሕና ኣልጌን ከለና ኣብኡ እንድሕር ዓሪፉ፣ በዚ ወዲ ጋን ግን ኣሎ ኳሕ ዝብል፣ ወይ በዚ ናይ ተከል ዋላ ፍጻሜታት ገለመለ፣ እዚ ኩሉ ድፋዓት ናይ ካላሽን ገለመለ ኣሎ፣ መድፍዕ ኣሎ ኩሉ ግዜ። ተኹሲ ዋላ ካላሽን እንተዘይሃለወ ደብዳብ ኣሎ። ምኽንያቱ ብጣዕሚ ከቢድ እዩ። ሕጂ ክትሓስቦ ከለኻ ምናልባት ክንደግሞ ንኽእል ዶ መስለካ? ሃገር እዩ ክደግሞ፣ ደግምዎ ኣለዉ እዞም ቆልዑ ግን ፍልይ ይብል እዩ። ግድን እዩ፣ ኩሉ መድረኽ እወ፣ ነናቱ ኣለዎ። እወ፣ ግን ሕጂ ክሪኦ ከመይ ገይሩ ከም ዝኸውን ኮይኑለይ ናይና ንዓጹ። ስለዚ ድምፂ ጥይት ወይ ድምፂ ብረት ከይተሰምዓሉ ዝውዕል እዋንስ ኣይነበረን። ጌጋ እዩ። ክነብር ኣይኽእልን። ብዝኾነ ይኹን ነገር፣ ዕረፍቲ ዘይብሉ እታ 10 ዓመት ኣብ ሳሕል ነበርናያ ሲ፣ ብሓደ ኩርናዕ ናይ ድፋዕ ዝተኹሱ ኣሎ። ብሓደ ማለት ሲ፣ ሓንቲ መዓልቲ ተውዒላስ፣ ዋይ ሎሚ ከይሰማዕኩ ውዒለ ገለ ግን ክትብል ትኽእል ትኸውን፣ ግን ክትውዕል፣ ውዒላ ነይራ ዲኻ ናይ ርዳእኒ ኣነ ሕጂ ማለት እኳ ሂም ንብልበቲ ነፋሪት ኣሎ፣ ገለ ኣሎ፣ ኩሉ ከምኡ እዩ፣ በቃ። እሱ እዩ እቲ ህይወት። ክትድቅስ ጥራሕ እዩ ዘለካ። ምስ ደቀስካ ብዙሕ ከበሮ ኣይትወስድን ኢኻ ማለት ሲ፣ ይዋል። ስለዚ፣ ኣብዚ ሎሚ እዋን ሲ ጣንጡ ሰሚዕካ ምድቃስ ኣቢና ትብል ኢኻ። ኣብቲ እዋን እቲ ኸኣ እዚ ኩሉ ሂምሂምታ እንዳሰማዕካ ከመይ ገይሩ ድቃስ መጸካ ነይሩ? ተለምዶ። ተለምዶ። ገድሊ ተለሚዱ እዩ። ከም ትለምዶ ገብረካ ገድሊ። ትኸይድ። ከምኡ ትኣምን። ናብኡ ትቕየር። እቲ ኩነት ኣይኮነን። ነቲ ኩነት ክትቅይሮ ከምኡ ክትከውን ኣለካ። ትለምዶ ካልእ እንታይ ኣሎ? ጥሜት ትለምድ፣ ዝኾነ ይኹን ትለምድ ወዲ ሰብ። ግደፎ ንሕና ካብ ሕምብርቲ ካብ ገለ ዝመጻና። ካብ ኣሜሪካ ካብ ገለ ካብ ክንደይ መሬት ዝመጸ ስእሎምዶ ምልማድ እዩ በቃ። እቲ ዕላማ ሓያል እዩ። ከመይ ገይሮም ከምኡ ዝሰርሑኻ እቶም መራሕቲ ንሕና እንዳ ኣይርዳእንን እዩ። ግን ሓደ ንሓደ እናምሃረ ናብ ሓደ ክስንጠቕ ዘይክእል ሓይሊ ተቐይሩ ማለት እዩ። ነዚ ክስንጠቕ ዘይክእል ሓይሊ ክትፈጥር እንድሕር ኮይንካ ክትሰርሖ ኣለካ ነቲ ሓይሊ። እቲ ሓይሊ ክሰርሕ እንድሕር ኮይና ክለምዶ ኣለዎ፣ ክመሃሮ ኣለዎ። ናይ ገዛእ ርእሱ መንገድን ጥበብ ከኣ ይፈጥር፣ ነቲ ሽግሩ ይፈትሕ። ከምኡ ገይረ እየ ዝሓስቦ። ምናልባት ኣብቲ ንኡስ ዕድሜኻ ስለ ዝተሰለፍካ ክኸውን ይኽእል፣ ክሳብ ሕጂ እውን ጽልኡ ንበሎ፣ ሕልሙ ንበሎ፣ ዝተፈላለዩ ኣብኡ ዝነበረ ኩነታት ክትርስዖ ዘይከኣልካ። ኣብ ንኡስ ዕድሜኻ ኢኻ ተሰሊፍካ እሞ፣ ኣብ ገድሊ ዝጸንሓካ ነገር ካብቲ ክትቅበሎ ድሓርበተካ፣ ብክልሰ ሓሳብ ክኸውን ይኽእል፣ ወይ በቲ ዝጸንሓካ ኩነታት ክኸውን ይኽእል፣ ክትቅበሎ ዝሓርበተካ ወይ ከምዚ ድዩ ዝበልካዮ ኩነታት ነይሩ ዶ? ብመጀመርታ ምስ ተሰለፍካ ማለት እዩ። ኣብ ሰሎሙና መጀመርያ ምስ ተሰለፍኩ፣ ሰሎሙና ወሪድና፣ ክሳዕ ሕጂ እያ ትገርመኒ። ገለ ክንወጽእ ከለና እንታይ ዝመስለኒ ነይሩ፣ ኣነስ ኣብ ገለስ ካምቦ ኣለዎም። ምኽንያቱ ካምቦ ፖሊስ፣ ካምቦ ኮማንድ፣ ገለ መለ ዝበሃል ናይ ወተሃደራት ኣብ እንዳ ፖሊስ ከኣ ነይሩ ዓድና። ወተሃደርሲ ኣብ ካምቦ እየ ዝሓስብ ነይረ። ሰሎሙና ወሪድና፣ ሩባ ንመን ኢኻ ትብሎ፣ ንሸባሕ ገጽካ ስግር ክትብል ከለኻ ኣብታ ሩባ ዓባይ ገረብ ኣላ፣ ኣምጺኦምና ሓደ 75 ገለ ንኸውን ሰብ ኢና። እቲ ካብዛ ሃገር ወሪድና ኣብኡ ተኣኪብና፣ 3 ሰዓትን ገለን ከይና ወጺእና። ጠቢና ኣለና። ሕጂ ጸሓይ ኣብ ምዕራብ እዩ፣ ሰዓት 4 ገለን እዩ። ባእ፣ ክወስዱና እዮም። ካብኡስ ናብ መዓስከር እዮም ክወስዱና ንብል ንሕና። ከምኡ እየ ዝሓስብ ነይረ፣ ዝገርመኒ። ሕጂ በቲ ላዕሊ ክልተ ሰብ፣ ክልተ ንበይኖም፣ ክልተ፣ ሓደ ኸኣ ንበይኑ። እቲ ሓደ ዓረብያ ይደፍእ። ዝገርም ዓረብያ። እቶም ክልተ ኸኣ ከምዚ ገይሮም ዚንጎ እዮም ክልቲኦም ኣንጠልጢሎም። እንታይ እዩ እንተልካ፣ እቲ ዓረብያስ ኣብ ልዕሊኣ ገዓት እዩ ነይሩ። ዘገርም ነገር እዩ። ገዓት ንበል። ገዓት፣ ገዓት፣ ገዓት። ንሕና ክንበልዖ። እቶም ክልተ ዚንጎ ሒዞም ዘለዉ በዚ ገይሮም ከኣ ገዓት ኣብኡ ኣሎ። ምኽንያቱ ንዓና ኣብ ክልተ መቕሎና እዮም። ብዙሓት ኢና። ሓንቲ ሒዝካ ኢኻ ትኸይድ። እንታይ ዓይነት ይመጹስ ሰንቢድና እዩ። መብዛሕትና ኣይበላዕና። ከመይ ጌርካ ከ፣ ምኽንያቱስ ገዓት ኣብ ዓረብያ መጺኣስ እንታይ እሞ በዓል ዒባ ገለ መለስ ካብ ሓንጎልካ ከመይ ገይሮም ክኸዱ? ኣይከዱን እዮም። እቲ መብዛሕትኡ ሕጂ ገሪምና። ሕጂ ኣብኡ ኣለዉ፣ ምሳኻ ዝወጹ ኣለዉ፣ በዓል መኮንን፣ ብዙሓት እዮም፣ በዓል ብኢዱ ቀንዲ ካባይ ዝቐርቡ። ዋ፣ ኣብ ዓረብያ ገለ መለ ገለ። እሞ እዚኦም ካምቦ ይብልዎም ማለት እዩ ኢለ፣ ሽዑ እየ ተረዲኡኒ፣ ካምቦ ትብልካ። ደሓር ዝገደደት፣ ዝበልዐ በሊዑ ኢሉ፣ ንዕና ይበሉ ኢሎም ተሰሪዖም ወስድና። ስቲል እታ ተስፋ ናይ ካምቦ ቁሩብ ኣብ ሓደ ባራካ ገለ መለስ ከሕድሩኒ እዮም ዝብል ነበርኩ። ከይድና ተሰሪዕና፣ ተሰሪዕና፣ ሕጂ ከምዚ ኢላ ጎቦ ደይብና። ኣብ ደለኻዮ ጠጠው በል ኢሉና፣ በቲ ቅድሚት ኮይኖም ኮፍ በል ኣብ ደለኻዮ። እወ። መምስ ካልኣይካ ደቅስ። ዋይ ኣልኩ። ሽዑ ብኢዱ መንጸፍ ኣንጽፍ ኢልና ነታ ናቱ ኣንጺፍና ናተይ ተኸዲንና። ሕጂ እንታይ ኢለዮ መስልካ? ሎሚ ጀሚራ ገድሊ ኢለዮ። ሽዑ ኣይረሳዕን። ገርመካ እዩ ገለ ኢሉ። ባሕሪ ኸኣ መጺኡ ማይ ከኣ ስርሕ ትም ኢሎ ባሕሪ ከምኡ እዩ። ስርሕ ስርሕ ኢሉስ ማይ መጸ በለና ኣጥቅጠና ኣብኡ። ውሕጅ ውሕጅ በቃ ኮፍ ኢልና ሓዲርና። ስለዚ ካብኣ በቃ ብድሕሪኡ ብዙሕ ዘተሓሳስበኒ ነገር ኣይነበረን። እዚኣ ግርም ሽዑ ብጣዕሚ እንታይ ኢሉ ሰባት ኣብኡ ብዙሕ ካብ ሰለሙን ኣይምለሱ እዮም። ይሃድሙ ይምለሱ ብጣዕሚ ጽንኩር እዩ። ኣይ ቲንክ ከም ዝመስለኒ ክትለምዶ ኢሎም እዮም እቲ ጉዳይ ዝገብሩ። ክትለምዶ እዮም። ዋላ መግቢ ተሓሪጅ ድዎ እንታይ ድዩ ሓሰብ ሓሰብ እዩ። ከክን ዝኸውን ድንኩል ክንቅጥቅጥ ንውዕል ኣብኡ። እዚ ወጥሪ። ስለዚ ገድልን ገድልን ንሱ ጽቡቅ ጌራ በቲ ሓቀኛ ዝኾነ ህይወት ተቐቢልኩም ማለት እዩ። እዋ፣ ብጣዕሚ። ስለዚ ጽቡቅ። ምናልባት ኩሎም መራሕቲ ናይቲ ውድብ ዝነበሩ ነፍሲ ወከፍ ሓድሽ ተሰላፋይ ይኹን ዋላ እውን ነቲ ዝነበረ በቲ ዘሎ ዲስፕሊን ተመሪሑ ክኸይድ፣ በቲ ዘሎ ኣካይዳ ርዒምዎ ንክኸይድ እዮም ዝገብሩ ነይሮም። ብቐረባ ናትካ ሓለፍቲ ክትዝክሮም ትኽእል ትኸውን፣ በዓል ገረ ሃይላት፣ ማሞ፣ ወዲ ኣርሓ፣ ወዲ ቀሺ ከመይ ቀሪጾምኻ ነይሮም? ደሓርከ ኣብቲ ዝቐጸለ ጉዕዞ ከመይ ተቐቢሎምኻ? ከመይ ኣርእዮምካዮም? ክስታይ ገድሊ ከም ደልኬ እዩ። ክነብር ተኾይኑ ክሰርሕ ኣለዎ፣ ክሃንጽ ኣለዎ። ምጉዳል መስዋእቲ ኣሎ፣ ሓይሊ ድልየካ ክኸብድ ኣለዎ። ንሳቶም ቅድሜና ዝተሰልፉ ዓበይቲ ተጋደልቲ እዮም። ናቶም ዛንታ ብዙሓት እዮም። ወዲ ገርሃርያት፣ ማሞ፣ ወዲ ደርሓ፣ በዓል በዓታይ ብዙሓት እዮም። ሕጂ እንታይ እየ ድብል ኣነ፣ ንሳቶም ዝሰርሕዎ፣ ንሕና በቃ ቀጺልና ኣብ መወዳእታ ገሊኦም ጎሊያ ተሰዊያ፣ ገሊኦም ዝኣተዉ ኣለዉ፣ ንሕና ካብቶም ዝኣተዉ ኢና። ኣበይ ኣለዉ እዚኣቶም በዓል ወዲ ደርሓ ገለመለ እንድሕር ኢልና፣ ኣለዉ እዚ ሕጂ ኣለዉ እዚ። ኣብ ዋግኡ ኣለዉ እዚ። እቶም ዝዋግኡ ዘለዉ ቆልዑ፣ እዞም ሕጂ እዞም ደቅና ዝዋግኡ ዘለዉ ከምኡ እዩ። ንሳቶም እዮም። ቅድም ዝተሰርሐ እንዳሃነጽካ፣ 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 እንዳሃነጽካ ክሳብ ሕጂ በጺሑ ኣሎ። ስለዚ ሃኒጾምና፣ ሰሪሖምና፣ እንታይ ዓይነት ክእለት ካበይ ተጠርዩ፣ እንታይ ዓይነት ፖለቲካዊ ትንታኔ እቲ መሪሕነት ኣምጺኡ፣ ብኸመይ ከም ድሕዝ፣ ከመይ ገይሩ ከም ዝቕይረካ ኣብ ሰውራ፣ ዝኾነ ይኹን ነገር ንዓኻ ዘይምልከተካ ኮይኑ ባዕሉ፣ በቃ ሕራር ቅጫ እናበላዕካ ትብልካ ምስ ጠበቕ ኮለል ክትብል፣ ከመይ ገይሩ ከም ዝሰርሓካ ኢልካ ትሓስብ ከለኻ ብልሒ እዩ። ኣየገድስን እዩ ካበይ ድዮም ኣንቢቦሞ፣ ካበይ እዮም ጽሒፎሞ። ምናልባሽ እቲ ሕብረተሰብካ ብጣዕሚ ሓያላት ዝወልድ ሕብረተሰብ ምዃኑ። ስለዚ ኸኣ ኤርትራዊ ምዃንካ ትሕበን፣ ዋላ ክፋእካ። ስለዚ ብኸምኡ እየ ዝሪኦ፣ የድንቖም ከኣ። ስለዚ ወለዶ ንወለዶ ከምኡ እዩ። ኣብዚ ሓደ ሓደ ግዜ ሰሚዐ ኣብዚ ወሳይድ ገለ ናይ መን ክወስድ ዘይከውን፣ ኣይከውን እዩ። ኣይተሰርሐን እዚ ሃገር። በዚ ንሕና እንደልዮ ዘለና ዋላ ምረር እዩ ዝኸይድ እምበር ብኻልእ ክኸይድ ኣይክእልን እዩ። ካብዞም ደልክዮም ቅድሚኦም ዝነበሩ ተሰሪሑ ተሰሪሑ ዝመጸ እዩ። ከምዚ ስቕ ኢልካ ከም ውሕጅ ትም ኢልካ ተላግሶ ሕብረተሰብ የለን። ብፍላይ ከም ኤርትራ ከምኡ ጥራሕ ይቕጽል። ጽቡቕ። ምናልባት መዕረፊ ክትኮነና እታ ክሳብ ሕጂ መፍትሒ ደይትረኽባ ሕልሚ እወ። ብኽራር ተስምዓና። ወትሩ ናብ ዓይነይ ይሰኣል መዋእል ገድሊ፣ ቀትሪ ናብ ቅድመይ ይቕየር ለይቲ ብሕልሚ። ኖ፣ ብሕልሚ ለይቲ ንእሽተይ ወረቐት ኣብቲ መንደቕ ከም ዝረኸብኩ እያ ትዛረብ። ምኽንያቱ ንኣሽቱ ወረቓቕቲ ክመሃር፣ እቶም መሃይምነት ዘየጥፍኡ ክመሃር ኢሎም፣ ሕጂ እዚ ናይ ጸባ ገለመለ መጽሓፍ ጥራዝ ጌርካ ክትሰርሖ። ሕጂ እንታይ እያ ትብል እታ ደርፊ? ብሕልሚ ለይቲ ከይደሲ ነቲ ቦታታት ርእየዮ። እቲ ቦታ ምስ ረኣኹዎ ኣብቲ ናህካ ድፋዕ ከምዚ ወይ ክስታይ ኣሎ፣ ዝተሃደመ ገዛ ኣሎ ኣብቲ ድፋዕ። ኣብኡ ንእሽተይ ወረቐት ቀደም ዝጸሓፋ ተቐርቂራ ረኺበያ፣ ርእየያ እሞ እያ ትብል። ውጽኢት ትሕዝቶኣ ሕጂ ኣታ ካልኣይ ግዜ ክደርፋ እየ ሓደ በዓልቲ ሕጂ ለንቀነ ኣብ ዝቐረባ እዋን። በጃኻ መሓረኒ። ሕጂ ንሕና እውን ብክላስ ክንወስዳካ ኣብኣ ማለት እዩ። እዋ። ሕራይ ጽቡቕ። ቅድሚ ናብቲ ሕቶታትና ክንሰግር። ናብቲ ብርጌድን ገድልን ዝብል ዛንታ ናብቲ ሕቶታት ክትቅጽል ትኽእል ኢኻ። እወ። ምናልባት ኤርትራዊ ምዃንካ ትሕበን ኢልካ ጸኒሕካ እሞ፣ ኩሉ ግዜ ካብ ኣፍ ተጋደልቲ ክሰምዓ ዝደሊ መልሲ ኣላ ኩሉ ግዜ። ኤርትራዊሲ ብሽም ኤርትራዊ ኮንካ ስለ ዝተወለድካ ዜጋ ስለ ዝኾንካ ድዩ እቲ መንነት ወይስ ብልክዕ እቲ ኤርትራዊ መንነት እንታይ ኢልካ ምገለጽካዮ ብርጌ? መን ነጊርኪ ደኣ እዛ ሕቶ እዚኣ ጓለይ? እወ፣ ክስታይ እንድዩ ኣብቲ ሰባት ዜግነት ክልተ እንድዩ፣ ብትውልዲ ሊጋል ሕጋዊ ዝኾነ ዜግነት ትረክብ ኢኻ። ኣብቲ መጽሓፍ ናይ ዓለም ካብ ሕጊ ወጺእካ ከይትብልኒ እምበር ኣነ ንኤርትራ ዜግነት ብኸምኡ ኣይሓስቦን እየ ኣብዚ ሰዓት እዚ። ዓይና ተንቁራ ነታ ኤርትራ ዓይና ነቆርካ ዜግነት ማዕረ እንድሕር ኮይኑ ምስዞም ዝማወቱ ዘለዉ ኣይመስለንን። ብዙሕ ግዜ ተዛሪበሉ እየ እዚ ዜግነት ብካሊእ እዩ። ምኽንያቱ እቲ ናባና ዝወርድ ዘሎ ከም ህዝብን እቲ ገሊኦም ኣሕዋትና መዋልድትና ማለት እዩ ዝገብርዎ ነገር ክትርኢ ከላ ትሓዝን ኢኻ። በቃ ዘይተርፈካ ዓለም እንታይ ክትገብር ኢኻ? እዚ ኩሉ ከለ ገለ ዋላ ሕመቕ ናብራ ከመይ ገይረ ክጥዕመካ? 30 ዓመት፣ 40 ዓመት ዘይኮነ 80 ዓመት ዘጻወድዎ ነገር ኣሎ። ከይትፈልጦ ትኽእል ትኸውን። ነፍሲ ወከፍ ሰብ ኣይፈልጦን እዩ። ግን ትኽእል ኢልካ እንተ ሓሳብ ስለምንታይ ኤርትራ ከምዚ ገለ ክትብል ከለኻ እዚ ኩሉ እናረኣኻስ በቃ ከተንቁራ ነዛ ዓዲ ኮለል ትብል። ከመይ ገይረ ማዕረ ዝኸውን ዜግነት? ማዕረ ከመይ ገይረ ኣነ ክኸውን እንድሕር ከምኡ ዝገብር ኮይነ? ሊሚት ከሎ ኣነ ከምኡ እየ ዝብሎም። ይሰምዖ ከውን ሓደ ኣሎ ዓቕለይ ዘጸበለይ ሓደ እዋን ኢላ ገለ መጽሓፍ እየ ኣንቢበ ዶ እወ ተማሂሩ እዩ ዲግሪ ኣለዋ ገለ እንታይ ይብል ንስኹም ትፈልጥዎ ይብልኩም ካበይ መጺእካ እታ ዓዲ ናህና ኢና ንሕና ኢና ተወሊድናላ እንታይ ከ ትፈልጥዎ ደሓር ኣሕሪቕኒ ኪድ ንስኻ ካልእ ከረጋግጽ ኢለ ብኣ መጺኣ ዜጋ እንድየ ብለኒ መሰለይ እኳ እዩ ኣታ ወዲ እዚ ምሳይ ኣይሰርሕን ኢለያ ዜግነት ብዙሕ እዩ ኢለያ እንታይ ማለትካ ኢልኒ ቁጽሪ ሓደ ኣሎ ቁጽሪ ክልተ ቁጽሪ ሰለስተ ኣርባዕተ ሓሙሽተ ገለ መለ ሸሞንተ ትብሉ ንስኻ ኢለያ ኣመሓይሽዎ ናብ ቁጽሪ ሓደ ክትመጽእ ከመይ ጌርካ ኢልኒ መጀመርያ እዛ ሃገር እዚኣ ትስውእ እዩ ዜጋ ድሕሪኡ ዝሰንከለ ተጋደለ ዋርሳይ ውድባቱ ገለ መሊኡ ህዝቡ ገለ መለ እዚ እዩ ብናተይ መጽሓፍ ኢሉ ማለት እዩ። ንስኻ ኣበይ ኣለኻ? ኣብ ሸሞንተ እንድሕሪ ኣለኻ ቁሩብ ኣመሓይሽ። ዘይግበር ነገር ዘይበሃል ኣይትበል። ሰብ ፖለቲካ ክቃወም ይኽእል እዩ። ዝኾነ ይኹን ክስታይ ክህሉ ይኽእል እዩ። ዓዲ ዘንቁር ነገር ግን ኣይትግበር። ምኽንያቱ የብልካን ዓዲ ንሳ እያ። ወላ ኣብ ካልእ ዓዲ ዜጋ ሒዝካ እውን ክትከይድ ትኽእል ኢኻ። ብኸምኡ እየ ዝሪኦ። ስለዚ ኣጠቓልል ኣቢልና ክንሪኣ እዛ ዝመለስካለይሲ ምናልባት እቲ ኤርትራዊ መንነት ንብሎ እቲ ንሃገርካ ትኸፍሎ ዋጋ እዩ ዜጋ ዘብለካ ማለት እዩ። ጽቡቕ። ዘይትኸፍለሉ ደኣ እንታይ ይምልከተካ? ኣይምልከተካን እኳ እዩ። ርጉም ውላድ እንድሕር ኮይንካ፣ ንብረት ስድራ ኣቦኻን ኣዴኻን ርጉም ውላድ እንድሕር ኮይንካ፣ በል ሕጂ ክንመቅላ ርጉም ስለ ዝኾነ ኣይንመቕሎን ኢልና እዮም ዝሰጉ። ስጎጉ ኣብ ዓለም ሕጋዊ እኳ እዩ። እዚ ካብቲ ንብረተይ ኣይቦን ይብል። ካብኣ ንጠንቀቕ፣ ካልእ እንታይ ኣሎ? ጥበበኛ ፍጹም ተኽለ ኣብ ኣቦ ምራስ ኣብ ዝሓለፈ ምስ ብርጌድ ኣብ ዝገበርናዮ ነዊሕ ቃለ መጠይቕ፣ ብዛዕባ እቲ ኣብ ጉዕዞ ህይወቱ፣ 45 ዓመት ጉዕዞ ህይወቱ ኣብ ስነ ጥበብ ዝገበሮ ሰፊሕ ዕላል ኣካይድና ነርና። ኣብቲ ጉዕዞ ህይወቱ ናይ ሜዳ ቃልሲ ዝነበርካ፣ መቃልስቱ ብሓንሳብ መሳርሕቱ ስለ ዝነበርኩም፣ ከም ስነ ጥበበኛ፣ ከም ተጋዳላይ መጋድልትኻ ከመይ ትገልጾ ንተስፋልደት ክቡርዝጊ ብርጌድ? ብርጌድ ተስፋልደት ክቡርዝጊ ማለት እዩ። ካብ 1979 ኣትሒዝና ኢና ኣብቲ ጉጅለ ባህሊ ብሓንሳእ ነርና ማለት እዩ። እሱ ቦጦሎኒ ሰለስተ ነይሩ፣ ኣነ ቦጦሎኒ ክልተ ነይረ። ካብ ቦጦሎኒ ሓደ ከዓ ድመፁ ነይሮም ማለት እዩ። ናይ ብርጌድ ኮይና ኣብ ሓንቲ ጉጅለ ባህሊ ብርጌድ 23 ትበሃል ተጠርኒፍና። ሕጂ ምስ ብርጌድ ኣብዚኣ ኢና ንራኸብ ማለት እዩ። ብርጌድ ክኢላ ናይ ክራር እዩ ነይሩ። ኣብቲ ኣሃዱ ክኢላ ነይሩ። ካልኣይ ነይሩ ሓደ ስዉእ ወጻሃየ ዝበሃል፣ እሱ እዩ ቀንዲ ክሳይ ዝገብረኒ ነይሩ ገለ እዩ ዝብል ብርጌድ ዝያዳ። ዝኾነ ብታ ብርጌድ ምስ ወጻና፣ ኣብቲ ብርጌድ ምስ ተጠርነፍና፣ ብምሉእ ዓቕሚ ካባና እዩ ነይሩ። ኣብ መፂኡ ዝሕግዘካ ሰብ የለን። ንስኹም ዓቕሚ ኣለኩም፣ ተመሪፅኩም ኣለኹም፣ ትገብሩ ከክእለትኩም ገርኩም ግበሩ ብልና። ሓላስ ንሕና ሕጂ ኣብቲ ጥርናፈ ናይ እቲ ባህሊ ኮይና ሰስራሕና ንገብር። ኣነ ስርሐይ ኣብ ተዋስኦ እዩ ነይሩ። ብርጌድ ድማ ኣብ ሙዚቃ ማለት እዩ፣ ክራር ጥቀም። ስለዚ ናይ ብርጌድ ክእለት ቀንዲ ኣብቲ ኣመሳርት ኣዋፃፅኣ ናይ ዜማታት ብርጌድ ሽዑ ዝለዓለ ተራ ነይሩ። ብፍላይ ብዙሕ እቲ መጀመርያ ንሕና ዝቆምናሉ ካብቲ ናይ ትግርኛ ድሓየልና ኣብ ትግረ ኢና ነርና። ትግረ ሓይል ነርና። በዓል ወዲ ዓብደላ ነይሮም፣ በዓል ኩሉ ፋጥና ኣሕመዲን ነይራ፣ ሃሩና ዑስማን ነይራ፣ ካሊእ ነይራ ሓንቲ ፋጥና ትበሃል፣ ፋጥና ዓመር ትበሃል ነይራ። ኣብ ተዋስኦን ኣብ ተኣኻትሎን ኣብ ትግረ ዝሓየልና ነርና። ብርጌድ ሕጂ ኣብቲ ዜማ ምውፃእ ናይ ትግረ ዝለዓለ ተራ ነይሩ ብርጌድ። ነይሩ ሽዑ ደውፀን ንወዲ ዓብደላ የውፃሉ ነይሩ፣ ነጠንከር ዝበዓል ፋጥና ኣውፃሉ ነይሩ፣ በዓል ሰሪርና ገለ ዝብላ ደርፍታት ነይረን። በዓል ኣበይኮ እግሪ ዝተዕባር ገለ ዝብል ነይሩ፣ ኣድበር ዓድና ዝብል ደርፍታት ነይሩ፣ ገለ ነይሩ። እዚ ብጣዕሚ እዩ ሓያል ነይሩ ብርጌድ። ከምኡ ናብቲ ናይ ትግርኛ እውን ነይረን ደረፍቲ ነይረን፣ ሽዑ በዓል ጓል መልኬስ ነይረን፣ ገብርኤላ መልኬስ ትበሃል፣ ስውእቲ ገብርኤላ መልኬስ። ንዓ ደውፃላ ዜማ፣ ንኣብረህት ብርሃነ ደውፃላ ዜማ፣ ንፅገ ተኽለሰንበት ደውፃላ ዜማ ከዓ፣ እዚአን ከዓ ደረፍቲ ብናይ ትግርኛ ነይረን። ሽዑ ሓይልና ኣብቶም ደቂ ተባዕትዮ ናይ ደረፍቲ ቁሩብ ድኽም ኢልና ነርና። ሓይልና ኣብ ትግራይ ነይሩ። ኣብዚ ስለ ግዜ እዚ ብርጌድ ዝነበሮ ተራ ቀሊል ነገር ኣይኮነን። እሱ እዩ ነይሩ ዜማ ደውፅእ። ድሓር ብድሕሪኡ ካብ ባህሊ ውድብ ሓይሊ ክኾኑ ነቲ ጉጅለ ባህሊ ብርጌድ ልዕሊኡ ከዓ ልዕሌና ተመክሮ ስለ ዝነበሮም ተመክሮ እውን ክሳ ክገብሩልና ተባሂሎም በዓል ወዛግር መፂኦም፣ ሰላም ክብረኣብ ትበሃል፣ ካሊእ እዚ እድሪስ ኣሕመድ ስዒድ ዝበሃል እሱ መፂኦም ከዓ ተወሲኾምና። ቅድሚኡ ብርጌድ ሕጂ ካብዚ ጀሚሩ ኣብቲ ብርጌድ 23 ዝለዓለ ተራ ነይርዎ። ኣብ ዜማ ምውፃእ ኩን ኣብ ካሊእ ድሓር ስዕስዕ ነይሩ ከዓ፣ ስዕስዕ ነይሩ። እቲ ብሄራ ስዕስዕ በብዓቕምኻ ኢኻ፣ በብዓቕምኻ ክትገብር። ንሕና ሽዑስ ተቐበልቲ ነርና፣ ነጣቕዕ ነርና። በዓል በረምቤ እውን ኣብ ተዋስኦ ጥራይ ኣይኮነን፣ ኩሉ ጌርካ ተኣኻኺቡ ሓደ ውፅኢታዊ ዝኾነ ምርኢት ናብ ሓፋሽ ተቕርብ ማለት እዩ፣ ናብ ሰራዊትን ናብ ህዝብን። ስለዚ ወዲ ክብረዝጊ ከምዚ ኢና ንፋለጥ። እሞ መወዳእታ ትብሎ ተልዩ ዝረሳዕናዮ? እወ፣ ካሊእ ዝበሃል ነገር የለን። ኩሉ ግዜ ባህሊ ማለት ዓዲ እያ። ዓዲ እያ ባህሊ። መበገሲ ዓዲ እያ። እታ ክራር ካብ ዓዲ እያ፣ እታ ሻምብቆ ካብ ዓዲ እያ፣ እታ ከበሮ ካብ ዓዲ እያ። እሱ ስለ ዝኾነ እታ ባህሊ ባህሊ ትበሃል። ስለዚ ናይ ዓዲ ካብ ኮነት ተመሊሳ ከዓ ንዓዲ እያ ነፀብራቕ፣ ሪፍሌክት ትገብር ማለት እዩ። ረዲኻ ኣለኻ? እዚ ኩሉ ሰሪሑ ብርጌድ ኣብ ስደት እዩ ዘሎ። ኣብ ኣሜሪካ ናይ ሙሉእ ዓለም ባህሊ እዩ ዘሎ። ኣብ ኣሜሪካ ትግርኛ ደሪፍካ ዝሰምዓካ ሰብ የለን። ተረዲኻ ኣለኻ? ከምዚ ስለ ዝኾነ ብርጌድ ጠርነፈ ጠርኒፉሲ ንዓዱ ነዚ ባህሊ እዚ ከመይ ገይሩ ደርፍን ከመይ ገይሩ ነዚ ህዝቢ እዚ ስምዒት ክስታይ ገይሩ ወይ ከመይ ገይሩ ነዞም ኣብ ዘለዉ ሓድሽ ወለዶ ትምህርቱን ፍልጠቱን ክእለቱን የመሓላልፍ። እዚ ንብርጌድ እዚ ላበዎ ኣነ። ናትኪ ነገር፣ ናትኪ ነገር ኣታ ሃገር፣ ፍቕርኺ እምበር ኮይንኒ ድንቂ ነገር፣ ኣይገድፎ ይገድፈኒ፣ ኣይገድፎ ይገድፈኒ፣ ረቂቕ ምስጢር። ወሬ ክመጽእ ውቅያኖሳት ሰጊሩ፣ ድረር ይብለኒ ሃገረይ ናብ ዘለኽዮ። ሕማቕ ጽቡቕ ሃገረይ ምሳኺ ኮይነ ክሪኦ። ኣይገድፈኒ፣ ኣይገድፈኒ ረጊም ምስጢር። ወሬ ክመጽእ ውቅያኖሳት ሰጊሩ፣ በረር ይብለኒ ሃገረይ ናብ ዘለኽዮ። ሕማቕ ጽቡቕ ሃገረይ ምሳኺ ኮይነ ክርእዮ። ዝገርመኒ ናይ ፍቕርኺ ነገር፣ ተራሕኩኽስ መመሊሱ ይምክር። ደበንበን ተባላ ጸሊም ጠፈር፣ ጽንኩር ኩረት መሪዩ ኮምር። ሽግርን መከራን ይኹን መደረጋ፣ መንፈሰይ ያምን ከም ዝወግሕ ጽባሕ። ሽግርን መከራን ይኹን መደረጋ፣ መንፈሰይ ያምን ከም ዝወግሕ ጽባሕ። ሓልዊ እምበር ሓሊኺ መንነትኪ፣ ኣይበቅዕን እየ ንዘለኒ ክህበኪ። ኣብቲ ውዕለት ውዕል ናብ ዝሓድሮ፣ ናብ ጎነይ ትሰፍር ኣብ ዝነብሮ። ተኸድኩ ደድሕረይ ትስዕበኒ፣ እንተለኹ ጥዑም ዛንታ ተዕልለኒ። ሰማይ ጠልጠል ባሕሪ ተዘለለ፣ ሓያል እምነተይ ከይተዋላወለ። ሰማይ ጠልጠል ባሕሪ ተዘለለ፣ ሓያል እምነተይ ከይተዋላወለ። ሃገር እያ ንወዲ ሰብ ክብረቱ፣ ታሪኽ ምስራሕ እምበር ሓደ ይሕልፈቱ። ናትኪ ነገር፣ ናትኪ ነገር ኣታ ሃገር፣ ፍቕርኺ እምበር ኮይንኒ ድንቂ ነገር። ኣይገድፎ ይገድፈኒ፣ ኣይገድፎ ይገድፈኒ ረጊም ምስጢር። ወሬ ክመጽእ ውቅያኖሳት ሰጊሩ፣ በረር ይብለኒ ሃገረይ ናብ ዘለኽዮ። ሕማቕ ጽቡቕ ሃገረይ ምሳኺ ኮይነ ክርእዮ። ሃገረይ ካብ ርሑቕ ካብ ቀረባ፣ ሃገረይ ብኹሉ መኣዝን፣ ሃገረይ ጽቡቕኪ ዘይደሊ፣ ሃገረይ ኣሎ ዘይቕስን፣ ሃገረይ ኣሸብ ኮይኑ፣ ሃገረይ ሕማሞም ተደገሶም፣ ሃገረይ ኣሸብ ኮይኑ፣ ሃገረይ ሕማሞም ተደገሶም፣ ሃገረይ ንዓኺ ዘይኸውን፣ ሃገረይ የብለይን በልዩ። ዝገርመኒ ናትኪ ፍቕሪ ነገር፣ ከመይ ኢሉ በቁል ኣበይ ዝሰፍር? ኣብ ዓጽምኻ ድዩ ዝኽነ ዝንደር? ኣብ ልብኻ ድዩ ዝኣቱ ዝውርወር? ወይስ ኣብ ደምካ ትሰርሕ ትጽንበር? ናትኪ ነገር ኣታ ሃገር፣ ናትኪ ነገር። ዝገርመኒ ናትኪ ፍቕሪ ነገር፣ ከመይ ኢሉ በቁል ኣበይ ዝሰፍር? ኣብ ዓጽምኻ ድዩ ዝኽነ ዝንደር? ኣብ ልብኻ ድዩ ዝኣቱ ዝውርወር? ወይስ ኣብ ደምካ ትሰርሕ ትጽንበር? ናትኪ ነገር ኣታ ሃገር፣ ናትኪ ነገር። ናትኪ ነገር፣ ናትኪ ነገር ኣቲ ሃገር፣ እቲ ፍቕርኺ ኮይኑኒ ኣሎ ድንቂ ነገር። ኣይገድፎ፣ ኣይገድፎ ይገድፈኒ ረቂቕ ምስጢር። ናትኪ ነገር፣ ናትኪ ነገር ኣቲ ሃገር፣ እቲ ፍቕርኺ ኮይኑኒ ኣሎ ድንቂ ነገር። ኣይገድፎ፣ ኣይገድፎ ይገድፈኒ ረቂቕ ምስጢር። ኣይገድፎ፣ ኣይገድፎ ይገድፈኒ ረቂቕ ምስጢር።